እዛ መደብ እዚኣ ብሃማደት ትዳሎ መደብያ ሰላም ክቡራትን ተኸታተልቲ መደብ ድምፂ ኤርትራውያን ደቂ ኣንስትዮ ኣብ ድምፂ ሓፋሽ ኤርትራ ከመይ ፀኒሕኩም? ንሎሚ ዝበልናዮ ዝተፈላለዩ ትሕዝቶታት ዝሓቆፈ መደብና ንፍልም ኣለና። ሰናይ ምክትታል። ቆላሕታ ዘድልዮ ተፅዕኖ ኮቪድ-19 ኣብ ደቂ ኣንስትዮ ዓለማዊ ለበዳ ኮሮና ቫይረስ ንብዙሕ ክፋል ህዝቢ ዓለም ቁጠባዊ ማሕበራውን ባህላውን ንጥፈታቱ ብምዝራግ ናብ ከቢድ ናይ መንብሮ ፀገም ከሳጥሖ ካብ ዝጅምር እንሆ 1 ዓመት ኣቁፂሩሎ። ኣብ ብዙሓት ሃገራት ዓለም ነዚ እናሻዕ ዝደግዝ ዘሎ ለበዳ ንምቁፅፃር ተረርቲ ናይ ዕፅዋ ወይ ርገጣ ስጉምትታት ተወሲዱ ገና እውን ይውሰድ ኣሎ። ዋላ እኳ ብኩባንያታት መፍረ መድሃኒት ብሪጣንያ፣ ኣሜሪካ፣ ሩስያ፣ ቻይናን ካልኦት ሃገራትን ዝፈሪ ዘሎ ብርክት ዝበለ ክታበታት ነዚ ገና ብልዑል ናህሪ ዘስፋሕፍሕ ዘሎ ለበዳ ክቆፅዮ ትፅቢት እንተሎ ኣብ ምቕርሐ ናይቲ ክታበታት ዘሎ ንፋይናንስያዊ ዓቕሚ ድኻታት ሃገራት ዝጎሰየ ዝተጋነነ ዘይምዕሩይነት ግን ንዕድመ ናይቲ ለበዳ ከየናውሖ ዘየሰክፍ ኣይኮነን። ከምዚ ሕጂ ካብ ብሪጣንያን ደቡብ ኣፍሪቃን ተበጊሱ ናብ ብዙሓት ሃገራት ዘስፋሕፍሕ ዘሎ ጌና ባህርያቱ ብልክዕ ዘይተፈልጠ ሓድሽ ዓይነት ኮሮና ከይምዕብል እሞ ነዚ ኣብ መዓላ ክውዕል ጀሚሩ ዘሎ ዝተፈላለየ ክታበታት ፍረ ኣልቦ ከይገብሮ ዝብል ስጋት እውን ገና እናወሰኸ እዩ ዝኸይድ ዘሎ። ከምዚ ኣብ መእተዊ ዝተጠቕሰ እዚ ብደረጃ ዓለም ብሚልዮናት ንዝቁፀር ህዝቢ ለኺፉን ቀቲሉን ዘሎ ለበዳ ዝያዳ ኣብ ልዕሊ ደቂ ኣንስትዮ ኣደራዕ የውርድ ከም ዘሎ እዩ ብዝተፈላለዩ ወገናት ዝግለጽ ዘሎ። እቲ ዝያዳ ኣተሓሳሳቢ ኮይኑ ዘሎ ፀገም ድማ ኣብ ልዕሊ ዘን ደቂ ኣንስትዮ ዝፍጸም ዘሎ ኣካላዊ ስነኣእምሮውን ፆታውን መጥቃዕቲ እዩ። ካብ ብዙሓት ሃገራትን ኣህጉራውያን ውድባትን ዝወፅእ ዘሎ ብመጽናዕቲ ዝተደገፈ ሓበሬታ ከም ዘመልክቶ ንደቂ ኣንስትዮ ከጋጥመን ዝጸንሐ ዝተፈላለየ መጥቃዕቲ ድሕሪ ክስተት ናይ ዝዓለማዊ ለበዳ ዳርጋ ብዕፅፊ ወሲኹ ዘሎ። ብፍላይ ኣብተን ከቢድ ማሕበረ ቁጠባዊ ቅልውላው ዘለዎን ሃገራት ከኣሞ እቲ መጠን መጥቃዕቲ ብልዕሊ ዕፅፊ ንሂሩ ብምህላው እቲ ጉዳይ ኣብ ልዕሊ መንግስታት ናይተን ሃገራት ከቢድ ፀቕጢ ፈጢሩ ይርከብ። ከም ዝፍለጥ ኣብ ዝኾነት ሃገር ደቂ ኣንስትዮ ዓንዲ ሕቆ ቁጠባ እየን። ክኢላታት ስነ ቁጠባ ከም ዘመልክትዎ ብደረጃ ዓለም ካብ ዘሎ ዝተፈላለየ ዕዮታት እቲ 66 ሚእታዊት ብደቂ ኣንስትዮ እዩ ዝዕየ። ዝበዝሕ ካብኡ ድማ ማህያ ዘይክፈሎ ናይ ገዛን በረኻን ስራሕ እዩ። ካብቲ ብደረጃ ዓለም ዝሃልኽ መጠን ምህርቲ መግቢ እውን እቲ 50 ሚእታዊት ብኣኣተን እዩ ዝፈሪ። ኣብ ዕዳጋ ድማ ልዕሊ 20 ትሪልዮን ዶላር ዝግመት ፍርያት ናይ ምሕሻሽ ወይ ናይ ምህላኽ ዓቕሚ ኣለወን። እቲ ሓቂ እዚ ካብ ኮነ ኣብ ልዕሊኤን ዝፍጸም ዝኾነ ዓይነት በደል ብተዘዋዋሪ ንቁጠባ ዓለምና ማዕረ ክንደይ ከም ዝሓስዮ ንምግማቱ ኣይፀግምን። ብዙሓት ሃገራት ዓለም ነዚ መዓልታዊ ኣሽሓት ዜጋታት ዝቐዝፍ ዘሎ ለበዳ ንምቁፅፃር ብመሬት ብኣየርን ብባሕርን ናይ ዕፅዋ ስጉምቲ ድሕሪ ምውሳደን ብኣማኢት ሚልዮናት ዝቁፀራ ደቂ ኣንስትዮ ምስ መጻምተን ኣብ ገዛይን ተዓፅየን ክውዕላ ተገዲደን። ካብ ስራሕ ምኳር፣ ስእነት ገንዘብ፣ ናህሪ ዋጋታት ሓለኽቲ፣ ተስፋ ምቑራፅን ካልእ ፀገማትን ድማ ንብዙሓት ካብኣተን ብመጻምተን ግዳይ ዝተፈላለዩ በደላት ከም ዝኾና ገይርዎን ኣሎ። እዚ ማለት ቅትለት፣ ኣካላውን ስነኣእምሮውን መጉዳእቲ፣ ማህረምቲ፣ ፆታዊ ዓመፅ፣ ፀርፊ፣ ምፍርራህን ፍትሕን ይባራርዩለን ኣለዉ። እቲ ዝያዳ ኣሸቓሊ ዝገብሮ ድማ ቁፅሪ ናይዞም ኣብ ገዛ ናብ ዓመፅትን ኣጋፋዕትን ዝቕየሩ ዘለዉ ደቂ ተባዕትዮ እናተዓፃፀፈ እቲ ኣብ ልዕሊ መጻምቶም ዝፍጽምዎ በደላት ድማ እናኸበደ ይኸይድ ብምህላው እዩ። ንኣብነት ኣብ ብሪጣንያ ኣብተን ቀዳሞት 2 ኣዋርሕ ናይ ዕፅዋ ቁፅሪ ብመጻምተን ዝተቐትላ ደቂ ኣንስትዮ ብልዕሊ ዕፅፊ ይወሲኹ ተረኺቡ። ኣብ ብራዚል ድማ ካብተን መዓልታዊ ብገበን ህይወተን ዝስእና ዘለዋ ደቂ ኣንስትዮ እተን ልዕሊ 50 ሚእታዊት ብሰብኡተን
ወይ ብመጻምተን እየን ዝቕተላ ዘለዋ ኣብ ሕቡራት መንግስታት ኣሜሪካ እውን ቁጽሪ ናይተን መጻምተን ተወቂዐን ኣካላዊ ጉድኣት ዝወርደን ዘሎ ደቂ ኣንስትዮ ብዘገርም ናህርዩ ዝውስኽ ዘሎ ገዛ ደቂ ኣንስትዮ ዝሓሸ ውሕስነት ከም ዝስምዐን ዝገብር ቦታ ከም ዘይነበረ ሕጂ ግን ንብዙሓት ካብኣተን ገሃነም ኮይኑወን ኣሎ በዚ ምኽንያት ድማ እዩ ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተረስ ኣብ መላእ ዓለም ኣብ ልዕሊ ደቂ ኣንስትዮ ዝፍጸም ዘሎ በደላት ክቋረጽ መንግስታት ድማ ነቲ ለበዳ ንምምካት ኣብ ዘካይድዎ ቃልሲ ንድሕነት ደቂ ኣንስትዮ ቀዳምነት ክብዎ ዝሓለፈ ዓመት ጻውዒት ኣቕሪቡ ዝነበረ ዋላ እኳ ከባቢ 150 ዝኾና ሃገራት ነቲ ጻውዒት ብምቕባል ነቲ ዘጋጥመን ዘሎ ኣብ ጾታ መሰረት ዝገበረ መጥቃዕቲ ንምዕጋት ቆራጽ ስጉምቲ ክወስዳ ምዃነን መብጻዕታት እንትኣተዋ ክሳብ ሕጂ ግን መብዛሕትአን ደው ከብልኦስ ይትረፍ ብገለ ሚእታዊት እውን ክቕንስኦ ኣይከኣላን ዘለዋ ብኣጻብዕቲ ዝቝጸራ ገለ ሃገራት ግን ኣብዚ ናይ ዕፅዋ ግዜ ንኣብያተ ፍርደን ብምኽፋት ብፍሉይ ንጥርዓናት ደቂ ኣንስትዮ ጥራይ እናሰምዓ ነቶም በደለኛታት ናብ ሕጊ ናይ ምቕራብ ስራሕ የካይዳ ኣለዋ ነዚ ለበዳ ንምምካት ተባሂሉ ብደረጃ ዓለም ዝውሰዱ ዘለዉ ናይ ዕፅዋ ስጉምትታት ኣብ ልዕሊ ደቂ ኣንስትዮ ዘውርዶ ዘለዉ ኣድራዓት እዚኣቶም ጥራይ ኣይኮኑን ምንዝርና መርዓ ትሕቲ ዕድመን ጉልበታዊ ምዝመዛን እውን ገለ ካብቶም ብልዑል ናህሪ ዝውስኹ ዘለዉ ግን ከዓ ብዙሕ ቆላሕታት ዘይረኸቡ በደላት እዮም ኣብ ከም በዓል ናይጀርያን ካሜሩንን ዝኣመሰላ ብዙሓት ሃገራት ደቂ ኣንስትዮ ብሰንኪ ዕፅዋ ኣብ ስድራ ቤተን ንዘጋጠመ ከቢድ ቁጠባዊ ጸገማት ንምቕላል ክብላ ብብዝሒ ናብ ምንዝርና ይዋፈራ ከም ዘለዋ ኣብኡ ድማ ዓመፅን ካልኦት ኣሰቃቕቲ በደላትን የጋጥምዎን ከም ዘለዉ ዝተፈላለዩ መጽናዕትታት የመልክቱ ሚልዮናት ካብኣተን ዘይተደለየ ጥንሲ ከጋጥመን ተኽእሎ ከም ዘለውን እቶም መጽናዕትታት ወሲኾም ይጠቕሱ እዚ ዝርአ ዘሎ ዋሕዚና ምንዝርና ነቶም ኣብዚ ሕጋዊ ምስጋር ደቂ ሰባት ዝነጥፉ ናይ ገበን ጉጅለታት ርሒብ ዕዳጋ ብምኽፋት ሽሻዮም ሰሪዑሎም ከም ዘሎ እዩ ዝሕበር ውድብ ሕቡራት ሃገራት ከም ዘመልክቶ ድሕሪ ክስተት ናይቲ ዓለማዊ ለበዳ ልዕሊ 60 ሚእታዊት ካብቶም ጉዳይ ናይ ዘይሕጋውያን ኣሰጋገርቲ ዝኾኑ ዘለዉ ሰባት ደቂ ኣንስትዮ እየን ብዘይካዚ ኣብ ከም ህንዲ ዝኣመሰላ ኣዝዩ ዓቃባዊ ዝኾነ ማሕበረሰብ ዘለዎን ሃገራት በቲ ናይ ዕፅዋ ስጉምቲ ምኽንያት ንማሕበረ ቁጠባዊ ሕሰም ዝተቓልዓ ሚልዮናት ስድራ ቤታት ንመርዓ ትሕቲ ዕድመ ከም እንኮ መፍትሒ ቁጠባዊ ጸገማተን ገይረን ክጥምትኦ ጀሚረን ኣለዋ ብሓፂሩ እቲ ንደቂ ኣንስትዮ ገጢምዎን ዘለዎ ጸገማት ኣዝዩ ብዙሕ እዩ ስለዚ መንግስታት ዓለም ነዚ ፈጺሙ ዘይደቅስ ጸገማት ክገጥምዎ እንተኾይኖም ነቲ ጠንቅታት ኣብ ምፍዋስ ዕቱባትን ውፍያትን ክኾኑ ከም ዝግባእ ብብዙሓት ክኢላታት መተሓሳሰቢ ይቐርበሎም ኣሎ ቀንዲ ጠንቂ ናይ ዝኣደራዕ ብኹረት ወይ ስእነት ስራሕ ስለ ዝኾነ ስድራ ቤታት ወትሩ ተጸበይቲ ዕድላት ሽቕለት ካብ ምዃን ንኽናገፋ ክስራሓሉ ከም ዘለዎ ሰብ ሞያ ናይቲ ዓውዲ ብተደጋጋሚ ይመኽሩ ኣለዉ ባዕለን ናይ ስራሕ ዕድላት ፈጢረን ንመነባብሮአን ዘድልየን ኣታዊታት ንኸውሕሳ ግን መበገሲ ወይ መንጠሪ ዝኾነን ባይታ ክጣጣሓለን ከም ዘለዎ ዘካት ኣይኮነን ከምኡ ስለ ዝኾነ እዩ ኣብ ሃገርና ስድራ ቤታት ብመፍረ ደርሁ ብመፍረ ንህቢ ብምርባሕ ጥሪት ብሕርሻ ገደናን መስኖን ብሸቐጣትን ብኻልእ ዝተፈላለየ ኢደ ጥበባዊ ስራሓትን ነፍሰን ንኽኽእላ መንግስቲ ብዓሙ ደገፋት ክገብር ዝጸንሐን ጌና ዝገብር ዘሎን ሚኒስትር ሕርሻ ስድራ ቤታት ደርሁ እናፍረያ መነባብሮአን ከመሓይሻ ካብ ዝብል ቅዱስ ዕላማ ተበጊሱ ኣብዚ ናይ ኮሮና ግዜ ናብ ህዝቢ ብብዝሒ ዝዕድለን ዘሎ ጨዓዊት ድማ ሓደ መርኣያ ናይቲ መንግስቲ ኤርትራ ነዚ ጉዳይ ዓቢ ትኹረት ሂቡ ዘካይዶ ዘሎ ጻዕሪ እዩ ስለዚ ደቂ ኣንስትዮ ሕመረት ናይ ስድራ ቤታት ከም ምዃነን መጠን እቲ ኣብኣተን ዝግበር ጠመተ ዋሕስ ድሕነተን ካብ ምዃን ሓሊፉ ብደረጃ ሃገር እውን ኣብ ቁጠባውን ማሕበራውን ተጨባጢ ለውጢ ዘምጽእ ስለ ዝኾነ ዝያዳ ክሕይል ይግብኦ